ሰላም፣ ከመይ ቀኒኹም ክቡራት ተኸታተልቲ HBD ሓይሎም ብረቐ ኢንተርቴይንመንት ቻነል? ብመጀመርያ ኣብዚ ዘለኹሞ ሰላምን ጥዕናን ብልጽግናን ይምነየልኩም። ብምቕጻል ከኣ ሓደ ካብ ተኸታተልቲ HBD ኢንተርቴይንመንት ቻነል ዝኾነ ሰብ ስሙ ክገልጽ ዘይደለየ ናይ ብርዒ ስሙ PK ኮይኑ፣ እንታይ ትመኽሩኒ ብዝብል ኣርእስቲ ብዕለት 27 ወርሒ 8 ዝሰደደልና ደብዳቤ ከም ዘለዎ ከነቕርቦ ኢና እሞ፣ ብዘለኩም ኣፍልጦ ኸኣ ምኽርኹም ክትገልጹሉ ንምሕጸነኩም። ፈለማ ናብ ሓይሎም ብረቐ ድራር ኢንተርቴይንመንት ቻነል ልባዊ ሰላምታይ የቕርብ። ብምቕጻል ኣነ ናይ ብርዒ ሽመይ PK ዝተባሃልኩ ወዲ 35 ዓመት ኮይነ ኣብ ኣሜሪካ ሎስ ኣንጀለስ እየ ዝቕመጥ። ናብ ኣሜሪካ ብዝረኸብክዎ ናይ DV ዕድል እየ ምስ ወለደይ ኣትየ። ኣምላኽ ይመስገን መነባብሮይ ጽቡቕ እዩ። ማእከላይ መነባብሮ ይነብር ኣለኹ። እንተኾነ ግን ብወገነይ ሓደ ዓቢ ሽግር ኣለኒ። እቲ ሽግር ከኣ ዘይንቡር ምፍሳስ ዘርኢ ነብሰይ እዩ። ኣብ መዓልቲ ሰለስተ ግዜ ዘርአይ ኣነ ብዘይጠለብክዎ ብዘይቆጻጸሮን ሃንደበት ይፈስስ። እዚ ሕጂ ተቢዐ ክዛረበሉ ወሲነ ዘለኹ ኩነታት ንልዕሊ 8 ዓመት ብዘይምቁራጽ ኣጋጢሙኒ ኣሎ። ንዘማኸርክዎ ሰብ እውን የለን። ኣብዚ ሕጂ እዋን ግን ነውጺ ኣእምሮ ኣስዒብለይ። ሽግራቱ ከቢድኒ እየ ዝጽሕፈልኩም ዘለኹ። ኮስትሞ ክዳን ውሽጢ ማለት እዩ፣ ኣብ መዓልቲ ሰለስተ ግዜ ክቕይር ይግደድ። ሃንደበት ምስ ኣዕሩኽተይ ኣብ ግብጃ ይኹን ኣብ ካልእ ዝዕደመሉ ኣጋጣሚታት ይፈሰኒ እዩ። ጨና ስለ ዝገብረለይ ከኣ ካብቲ ኣዕሩኽተይ ዘለውዎ ሕጉስ ሃዋህው ኣመኽንየ ይፍለ፣ ወይ ከኣ ከይሓበርክዎም ናብ ገዛ ይኸይድ። በዚ ምስ ኣዕሩኽተይ ቅርሕንቲ ፈጢሩለይ እዩ። ካብዚ ሓሊፉ ኸኣ ምስ ኣፍቃሪተይ ኣብ ከቢድ ጽልኢ ሸሚሙኒ። ምስ ኣፍቃሪተይ ካብ ንፋለጥ 2 ዓመት ኣቑጺርና ኣለና። ንኽምርዓዋ ኸኣ ብኣንጻሩ ኣነ ክንዲ ዝሓታ ንሳ ሓቲታትኒ። ኣነ ግን ናይ ውሽጠይ ሽግር ንኸይውስን ሰንፈላል ገይሩኒ። ሽግራተይ ከይነግራ ክቱር ሕንከት ተሰሚዑኒ። ሕፍረት፣ ናይ ነብሰ ምትሓት ስምዒታት ተሰሚዑኒ። ካብዚ ዝተላዕለ ኸኣ ሓንሳብ ንጽናሕ እናበልኩ ግዜ ክመጥጥ ጸኒሐ። ኣብዚ ሰዓት እዚ ኸኣ ተፈላሊና ኣለና። ጠንቂ ምፍልላይና ኣብ ሓደ ኣጋጣሚ ማለት ፓርቲ ተቋጺርና ኣብ ዝተራኸብናሉ ክብርቲ ኣፍቃሪተይ ናይ ብርዒ ሽማ ፓቴንቲ ተቋናጅያ ኣብ ርእሲ እቲ ሃነን ዘብል መልክዓ ቁርጹ ዝሓለወ ኣካላታ፣ ሓለንጋይ ቁመታ፣ ፍሩያት የዒንታ፣ ደርጊ ስናን ጥንቡቕ ዝበለ ጸጋማይ ምዕጉርታን ጽቡቓት ደናጉኣን ርብዒ ሰለፋ ዘርኢ ሓጺር ክዳን ለቢሳ ጥዑም ሽትኡ ጨና ተለኽያ ንማንም ወዲ ተባዕታይ ሃነን ብዘብል ተመላኺዓ እያ መጺኣ ነይራ። ፍቕረይ ተቋጺርናሉ ካብ ዝነበርና ግዜ 30 ደቂቕ ደንጉያ መጺኣ። ዝበዝሐ ዕዱም ቅድሚኣ እዩ መጺኡ። ማዕጾ ዓቐቕ ኣቢላ እትው ኣብ ዝበለትሉ ኩሉ ዕዱም ኣዒንቱ እዩ ወርዊርላ። ደንጉየ ዶ? ሶሪ ጋይስ ኢላ ናብዛ ሕቑፋ እያ ዝመጸት። PKሲ ፈጢርሉ ይብሉ ከም ዝነበሩ ብልቦም ክግምት ክኢለ ካብ ኣዕሩኽተይ፣ ካብ ኣጠማምትኦም፣ ኩሉ ኩነታቶም። ዝተቐረበ እኽለ ማይ በብዓይነቱ ተበሊዑ። ተኾላሊስና። ኣልኮላዊ መስተ ተሰትዩ። ፍቕረይ እውን ብመጠኑ ጥዕም ኣቢላ እያ። ረስኒ እንተዘይኮይኑ ስኽራን ኣይነበራን። ብወገነይ ልዕሊኣ ኣዛይድ ኣቢለ ነይረ። ፍቕረይ ከኣ ብውሽጣ ገለ ዕግበት ይስምዓ ነይሩ እዩ። እቲ ምንታይ ካብ እንላለ ክሳብ እዛ ዕለት እዚኣ ንስጋዊ ርክብ ሓቲተያ ኣይፈልጥን እየ። ስዒመያ ጥራይ ዝኸይድ ነይረ። ይገርማ እዩ ነይሩ። በዚ ምኽንያት እምበኣር እዛ መዓልቲ እዚኣ ወሳኒት መዓልቲ እያ ንዓኣ። መስተ ሰትዩ ኣብ ቤታ ልባዊ ባህግታታ ክሰምረላ፣ ከተስተማቕር፣ ፍቕራ ከተርዊ ተመንያታ። ሳዕስዒት ብሓጎስ ሳዕሲዕና። ፍዳሴ ምስ ኮነ ናብ መንበሪ ቤታ እያ ወሲዳትኒ። ሻወር ጌርና ኸኣ ንሳ ፒጃማ ጌራ ኣብ ሳሎን ኮፍ ኢላ ዳንጋኣ እንዳተራእየ ላይተር ወሊዓትለይ። ሽጋራ ግደፎ ትብለኒ ከም ዘይነበረት ክውልዓልካ ኢላትኒ። ኣነ እውን ሓቂ ሓይሽ ደስ ኢሉኒ ባዕላ ክትውልዓለይ ከላ። ኮስትሞ ገይረ ሽጎማኖ ተሸፊነ ኮፍ ኢለ ነይረ። ኣብ ጣውላ ካብ ዝነበረ ባኮ ሽጋራ ሓንቲ ኣውፂኣ ወሊዓትለይ። ኣብ ኣፈይ ስዕም ኣቢለ ኸኣ ኣብ ከንፈረይ ነታ ሽጋራ ቀርቀረትለይ። ሽጋራይ ክሳብ ዝውድእ ኣብ ሰለፈይ ደቂሳ ኣንቃዕሪራ ዓይኒ ዓይነይ እናጠመተት ብዛዕባ ዘለዋ ፍቕሪ ገሊጻትለይ ኣፍ ልበይ እናደረሰት። ድሕሪ እዚ ብክልተ ኢደይ ኣተንሲኣ ናብ ዓራት ደፊኣትኒ። መብራህቲ ዲም ጌራቶ። ሰለስተ ሕብራዊ ሽምዓ ኸኣ ወሊዓ። ዝሕል ዝበለ ሙዚቃ እናስተማቐርና ደቀስና። ፍቕረይ እዚ ኩሉ እንዳደረዘትኒ እንዳሰዓመትኒ ስምዒተይ ዜሮ። ወይከ ፍሒት ኣይበለን። ደሓን ከውታ ለይቲ ባዕሉ ክድይበኒ እዩ ኢላ ግዲ ኮይና ሓቒፋትኒ ደቂሳ። ኣነ ኸኣ ብኣንጻሩ ሙሉእ ለይቲ ስምዒተይ ዜሮ ምዃኑ ርእሰይ ነውፂ ፈጢሩለይ። ብሓሳብ ከይደቀስኩ ሓዲረ። ወጊሑ ከምቲ ተጨኒቐ ዝነበርኩ ዝኾነ ክዕልላ ስለ ዘይክእል ተናዊፀ ስለ ዝነበርኩ ብብስጭት ናብ ገዛይ ቻው ከይበልኳ ኸይደ። ቴሌፎን ደው ኢላ ኸኣ ፍቕረይ ተሳሂላትኒ። ኣብ ልዕሊኣ ዝነበረኒ ፍትወት ሓቅነት ከም ዘይነበሮ ገሊጻትለይ። ምስኣ ደቂሰ ርክብ ዘይምፍጻመይ ከኣ ኣብ ነብሳ ፍትወት ከም ዘይብለይ፣ ህርፋን ከም ዘይብለይ፣ ፍቕራ ከም ዘይብለይ፣ ብኣንጻሩ ከም ዝፈንፈንክዋ፣ ክብረት ድሌታታ ከም ዝገሃስክዎ፣ ስምዒታ ዘይርድኣላ ወዲ ተባዕታይ ከም ዝኾንኩ ነጊራትኒ፣ ዘሊፋትኒ። ኣብ እዝነይ ብዘይንቡር ዓጽያታ። 9 ወርሒ ሙሉእ ኣይደወለትለይን፣ ኣይተራኸብናን። ብገለ ሰባት ከም ዝሰማዕክዎ ካልእ ዓርኪ ሒዛ ኣላ። እንተኾነ ኣነ ክቱር ፍቕሪ እዩ ምስኣ ዘለኒ። ንዓያ ኸኣ ክምርዓዋ ዝደሊ። እንተኾነ እዚ ኣጋጢሙኒ ዘሎ ሽግር ክፍትሓለይ ኣለዎ። ጥዕና ክረክብ ኣለኒ። ከም ኩሉ ጥዑይ ሰብ ስምዒት ዘለዎ ኣብ ንቡር ዘርኡ ዝፈስሶ ክኸውን ኣለኒ። ክቡራት ተኸታተልቲ፣ ክብደት ሽግረይ ተገንዚብኩም ኣድላይ ምኽርን ማዕዳን ሕክምናዊ ኣስተምህሮን ክገብሮ ዘለኒ ውሳነታትን ሓቡርኒ። ብወገነይ ጸሎት ካብ ምግባር ዓዲ ይወዓልኩን። ኣብ ርእሲኡ ግን እትህቦ ርእይቶ፣ ምኽሪ፣ ሓሳብ መፍትሒ ሽግረይ ክኸውን ይኽእል እዩ እሞ ነዛ ፍቕረይ ይቕረ ተሓቲተ ምስኣ ክምርዖን ክወልድን ክዝምድን ፍቕረይ ከስተማቕር ሓግዙኒ። ዕለታዊ ኣብ ንብዓት እየ ዘለኹ። ንእትገብሩለይ ምትሕብባር ኣቐዲመ የመስግነኩም። ወድሓንኩም። ክቡራት ተኸታተልትና፣ ዘለኩም ሓሳብ ኣስተምህሮ ክኸውን ይኽእል ምኽሪ ክትሰድሉ ምስ እትደልዩ ኣብ ፌስቡክ ሓይሎም በርቐ ክትልእኽሉ ትኽእሉ ኢኹም። ምክትታልኩም ነመስግን። ደሓን ቀንዩ።